ኣያ ምህረይ ገብርዮይ፣ ኣያ ምህረይ ገብርዮይ፣ ኣያ ምህረይ ገብርዮይ። ሓዊ ክብርዮም ጨመም ሓረርዮይ፣ ጨመም ሓረር ለናግፎም ሲኖ ዓዲ ጓና ኮይኑ፣ ዓዲ ጓና ኮይኑ፣ ኣታዊ ዓዲ ጓና ኮይኑ። ሓደ ጽልኢ ልበይ ናበ ኸቢሉ ቐልበይ፣ ተቐበልኒ ዕምበባ ምሳኸለኒ ዘረባ። ኣቲ ወዛም ለም ዘበን ንዕይ ክርእየክስ ግረም ገረም። ኣብ ጸምጸም በረኻ ኣብ ሓለዋ ኸፍቲ ንላለ ተለና ሓቢርና ክንዘቲ ኣይመስለኒ ነይሩ ፍትወት ተቐያሪ። ለከ ከምዚ ድዩ ምሕያል ፍቕሪ ኣሳሲሩኒ ኣብ ጥቓ እግሪ። እንታይ መዓቱ ተረድኡለይ ኣይከኣልክዎን ማዕዶ ንማዕዶ። ፍቕሪ ዝብልዎስ ጋዶ ይጋዶ፣ ፍቕሪ ዝብልዎስ ጋዶ ይጋዶ። ኣቲ ቅጭን ነፍሰይ እንኳዕ ሓጎሰኪ። ነዚ ኩሉ መሰናኽል ሓሊፍኪ ኣብዚ ስለ ዝበጻሕኪ ኣብ ትሕቲ ኣምላኽ ግን ንዓኺ እውን ይግብኣኪ እዩ ምስጋና። ሰባት ሽምናን ትርኢትናን ደኣ እምበር ውሽጥና እንታይ ነሕልፍ ኣለና ኣነ ንስኽን ጥራይ ኢና ንፈልጦ። ስለዚ I'm proud of you myself። ሻዕብያ እኩብ እዩ፣ ሓደ እኩብ ሓይሊ እዩ። ብእኩቡ እዩ ጸላኢ። እዘና ኣብኣ ኢና ንፈላለ። ሻዕብያ ከም ዘለዎ እቲ ባእትኡ እቲ መራሕነቱ ጸላኢ ክኾን ይኽእል እዩ። ሻዕብያ እንታይ ድዩ? ጽንሐኒ ድማ ሻዕብያ ዝበሃል ዶ ካብ ህግደፍ ጀሚሩ? ኖ ኖ ኖ፣ ሻዕብያ ፖለቲካዊ ውዳበ እኮ እዩ። እወ። ኣተሓሳስባ ዝጠመሮ እኮ እዩ። እሞ ናይ ትግራይ ጽልኢ ዝብል ኣተሓሳስባ እኮ ይብሉን። ኣለዎ። ጽንሐኒ ድማ። ብተግባር ኖ ወይ ጽናሕ። ሕዚ እንታይ መስለካ፣ እዚ ፈጺሙ ከውፀና ናብ ዘይኽእል ረግረግ እዩ ዘእትወና እየ ዝብል ኣነ። ሻዕብያ ክጠፍእ ዘለዎ ንምንታይ? ጽናሕማ ክነግረካ። ኣነ እንታይ ይብለካ ኣለኹ፣ ሻዕብያ ክጠፍእ ኣለዎ ናይ ምባል መሰል ኣለዎ ዝኾነ ሰብ መሰል። ኧረ ኣነስ እቃለሶ። እሞ ይብለካ እኮ ኣለኹ፣ ናይ ምቅላስ መሰል እውን ኣለካ። ኣነ ከዓ እንታይ እየ ዝብል፣ ሻዕብያ ምጥፋእን ዘይምጥፋእን ናይ ህዝቢ ኤርትራ ጉዳይ እዩ፣ ኣብ ዘራኽበና ጥራሕ ንስራሕ እየ ዝብል። ናተይ እምነት እዩ እዚ። ንምንታይ ተልካ እንታይ የራኽበና? እንታይ የራኽበና? ጉርብትና የራኽበና። ሓደ ጽንሐኒ፣ ኖ ኖ፣ ጉርብትና የራኽበና። ትሕቲ ውግእ ዘለዉ ነገራት፣ ትሕቲ ስትራቴጂክ ኣልያንስ ዘለዉ ነገራት ንኣብነት ክንሰርሕ ንኽእል። ምስ መን? ምስ መንግስቲ ኤርትራ። ምስቲ ህዝቢ ኤርትራ? እወ። ምስቲ ኤርትራዊ? ጽንሐኒ። ምስቲ ኤርትራውነት? ስለ ኖ ወይ ጽናሕማ፣ ኤርትራውነት ዝብል እንታይ እዩ ዝብል ክርክር የለ እዩ ኣማኑኤል። ባይ ዘ ወይ ረቂቕ ስለ ዝኾነ ኣብዛ ጸባብ መድረኽ እዚኣ ኣይንውዳእን። እንዲያውም ደስ ዝብል ነጥብታት እዩ ዝለዓል ዘሎ። ግዜ እውን ኣንቢብና እውን ክሳብ እውን እንተንመጽእ ጽቡቕ ይመስለኒ። ኤርትራውነት ዝብል ኣተሓሳስባ ኣበይ ይምስረት፣ ምስ መን ከይዛመድ፣ ከም ናይ ኤርትራውነት ኣተሓሳስባ ዘለዎም ህዝብታት፣ መንግስታት ዘለዎም ህዝብታት ጉርብትና ከመይ የካይዱ፣ እዚ ዓብዪ ጣጣ ስለ ዝኾነ፣ ስለ ዘይተርሕቆ፣ ስለ ዘይትደፍኦ፣ ኣብ ትኽእሎ ኢኻ ክትሰርሕ ዘለካ። ባይ ዘ ወይ ኣብ ትኽእሎ መንግስቲ ኤርትራ ምፍራስ ብመሰረቱ ናትና ውራይ ስለ ዘይኮነ ተላባዓይ ጉዳይ እዩ ዘምፀልካ። እሱ እቲ ናይ ህወሓት ቅዋም። እወ፣ እቲ ናይ ህወሓት ቅዋም እዩ። እሱ እታ ዝበልካ እያ። ትኽክል። ኣነ እውን ዝኣምነሉ ናይ ካልኦት መንግስታት ተዘይንኽእልካ ክተፍርስ የብልካን ዝብል እምነት ኣለኒ። ነኽኢልና እኮ። ጽንሐና ክነግረካ፣ ክመጽእ እየ ናብኡ። ሕጂ ነኽኢልና ሻዕብያ ነጥፍኣዮ እዚ ኣብ ዝብል መደምደምታ ተበጺሕኻ እየ ዝብለካ ዘለኹ። መደምደምታ ተበጺሕኻ ንህዝቢ ትግራይ ከመይን ብኸመይን ትጠቕሞ ዝብል ክትምልስ ክትክእል ኣለካ። ተረዲኻኒ ኣለኻ? ሶ እንታይ እየ ዝብል ዘለኹ ኣነ? ክነጥፍኦ ኢና፣ ሻዕብያ ተየጥፋእና ህርራስ የለን። ኣይ ክነጥፍኦ ኢና፣ ክጠፍእ ኣለዎ እሞ ውሰዶ። እዋ፣ ክጠፍእ ኣለዎ። እሺ። ነጥፍኦ ኢና ኣይነጥፍኦ ናይ ዓቕሚ ጉዳይ ይኸውን። እሱ ዝብለካ ዘለኹ። ግን ክጠፍእ ኣለዎ። ኣነ ይጥፋእ ኣይጥፋእ ኣይብልን፣ ንትግራይ ዝነክእ ነገር ግን ክሰርሕ የብሉን፣ ከይስራሕ ከዓ ክንሰርሕ ኣለና በሃላይ። ኣይገድፍን እኮ ኢልካ። ሓንቲ ቁምቡላ ናይ ኢትዮጵያ ኣብ ኤርትራ እንተዓሪፋስ ትግራይ ጋዛ ክገብራ እየ እኮ ኣብ ኢልካ። ትግራይ ኣካል ውግእ እንተኮይና ትግራይ ጋዛ ክገብር እዩ። ደሓን እሱ ትግራይ ኣካል ውግእ ኣይበለን። እታ ፅንዓት እኮ ግልፂ እኮ እያ። ካብ ትግራይ ዝውንጨፍ ተልዩ እኮ እዩ ዝብል ዘሎ። ዘይኮነ፣ ናይ ካብ ኢትዮጵያ ትብገስ ሓንቲ ቁምቡላ። ከም ኣይኮነ። ስማዕ እንዳ ነገረካ፣ ዋ፣ ካብ ትግራይ እኮ ክለዓል ይኽእል እዩ። ስቲል እኮ ኣካል ትግራይ ኢኻ፣ ኣካል ኢትዮጵያ ኢኻ። እሞ እንታይ እሱ ግደፎ፣ እቲ እሱ ኣይኮነን እቲ ኣጀንዳ። ባይ ዘ ወይ ትግራይ ጋዛ ክገብራ እየ እንታይ ኣምፅኦ? ዓፋር ጋዛ ክገብራ እየ ንምንታይ ዘይብል? እንታይ መስለካ ኣማኑኤል፣ ዓፋር ዘልዕለሉ ንኣኻ ግልፂ እዩ። ትግራይን ዓፋርን ንትግራይ ዘልዕለሉ ክሊር ስለ ዝኾነ። ወሞ ክሊር እንተኮይኑልካ ክሊር ማለት እንታይ ማለት እዩ? ሳብስታንስ ዘለዎ እዩ ክልዕል ዝኽእል እሱ። ናብኡ እንድሕር ክንኣቱ ኮይንና ማለት ካብ ኣጀንዳና ንውፅእ እውን ስለ ዘለና። ኣነ ግን ክድምድመልካ ኣብዚ ኣነ ዝኾነ ሓይሊ ብናይ ኣንፃር ህዝቢ ትግራይ ረብሓ ርኢና ኩሉ ነገር ፀንቂቕና ስሙዝ ዝኾነ ምዕሩይ ዝኾነ ዝምድና ክፍጠር ኣለዎ። ንሞክር እውን ይከኣል እውን እየ ዝብል ዘለኹ። እስኻ ምስ ሻዕብያ ህግደፍ ህግደፍ ሻዕብያ ፖሲቢሊቲ ኣሎ። ኣነ ከምኡ ኣይብልን። ኣብ ፖስት ሻዕብያ መን ከም ዝመፅእ ኣይፈልጥን ባይ ዘ ወይ። እወ ኖ ፖሲቢሊቲ ኣሎ እየ ዝብል ዘለኹ። የስ ፖሲቢሊቲ ክፅኦ ኣነ ፖሲቢሊቲ ኣብ ፖሲቢሊታት ኣብ ክስታይ ፀገም የብለይ። ካብ ሻዕብያ ግን ጥር ትብል ጥር ትብል። እወ ኣነ ከዓ እንታይ ዝብል ተጋሩ ኣብ ቁፅፅርናን ኣብ እንቋፃፀሮን ኣብ እንኽእሎን ንስራሕ። እዎ እዚ ማለት እንታይ ማለት እዩ ትርጉሙ? ናይ መንግስታት ባህሪ ብዘየገድስ፣ ናይ መንግስታት ባህሪ ብዘየገድስ፣ ናይ ሻዕብያ እኮ ብጣዕሚ ከቢድ ዝገብሮ ክልቴና ንዋጋእ ስለ ዝነበርና በቲ ዞባ ዝተፈጠረ ናይ ኣይዲዮሎጂ ግዛዕ ፍሕፍሕ እውን ስለ ምስ ኣብይ ኣሕመድ ናይ መጀመርያ ውዕሎም እንታይ ከም ዝነበረ ብፍላይ ከዓ ኣብ ናይ ጅዳ ስምምዕነት ክገብሩ ተለዉ ነታ ስምምዕነት መንቀሊት ወያነ ሓቢርና ነጥፋእ ዲና ኣይነጥፋእን እዩ ክቕበሎ። ትክክል። ስማ ኣንዳርጋቸው ፅጌ እኮ ቃል በቃል ዝበሎ እዩ። ሰብዚስ ከመይ ጌርና ኢና ንኣምኖ ምስኦም ከም ዘይውግን ኢልዎ። እታ ቃል ንትግራይ ነድቅቓ ዳይ ነድቅቓን እዩ ነርቲ ኣጀንዳ። ምክንያቱ ባይ ዘ ወይ ኣነ እንታይ ክብለካ እየ እሞ እሱ እንተኮይኑ ሻዕብያሲ ኣነ እንታይ ኢለካ ኣለኹ? ኣንታ ሻዕብያስ ቂም ዝነበሮ ሲትረፍ ተበዲለ ዝብል ሓይሊ ሲትረፍ ኢለካ ኣለኹ። ምንም ዘይበደልካዮ ኦሮሞ ትርደን ዘለኻ ሰፊኻን ከንቢትካን ዝሃብካዮ ዓባይ ክልል ሓይሊ ሲ መፅዮ ጥፊካ ይብለካ ኣለኹ። ፅንሐኒ እሞ። ንስርዓዮም። እሞ ፅናሕ። ኣነ ቁፅሪ ሓደ ፀላኢ ናይ ህዝቢ ትግራይ ዘዋረዶ እሱ እየ ዝብል። እዚ ዕዱም እዩ። ብኢንተርናሽናል ቦርደር ጌርካ ጠጠው ክተብሎ ዝትኽእል ዝነበርካ እዩ መንግስቲ ተዝህልወካ። ኣብ ጎንኻ ጠጠው ዝብል መንግስቲ ተዝህሉ። መንግስቲ እኮ የብልካን። ፅንሐኒ እማ መንግስትኻ እንተዝኸውን ኣብይ ኣሕመድ እየ ዝብለካ ዘሎ። መንግስትኻ ተዝኸውን ናይ ህዝቢ ትግራይ እውን መንግስቲ ተዝኸውን መንግስቲ ኤርትራ ኣይምልከተካን ናይ ውሽጢ ሓንቲ ናይ ሰብኣውነት ሕቶ ዶ ክሓተካ? እግረ መንገድኻ እናኸድካስ ሓደ እተጎድአ እተጓነየ ሰብ እተበደለ ሰብ ክትርኢ ከለኻ እንታይ ይስምዐካ? አርሰናል ብዙ የሆንበት ከልጅነት እስከ እውቀት ሲሸነፍ ያለቀስነው፣ በሱ ምክንያት ትምህርት ቤት የቀረነው፣ ዲኤስቲቪ ቤት የተፈነከትነው፣ ጨጓራ በሽተኞች ተብለን የተፈረጅነው። የአርሰናል ደጋፊ ካልሆናችሁ ማወራው አይገባችሁ። ያ ሁሉ አልፎ ዛሬ ላይ ደርሰናል። አርሰናል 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 ብለናል። በእውነት ዋንጫው ለእኛ ይገባናል። አርሰናል ዋንጫ ሲበላ ትልቅ ነገር አስቤያለሁ። ምን እንደሆነ ግን አላውቅም። ኮሜንት ላይ እንመካከር። አርሰናል።